ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ዙር ፖላንድ ሰሉስ 13 ነሓሰ ብኻልኣይ መድረኹ ቀጺሉ ተኻይዱ። ኣብዚ ካልኣይቲ መድረኽ ድማ ተቐዳደምቲ 15.4 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ ኣብ ዝተዓቀነ ግዜ ቤልጅማዊ ኣባል UAE ቲም ዌለንስ ንውድድሩ ብ23 ደቂቕን 59 ካልኢትን ብምዝዛም ዕዉት ካልኣይ መድረኽ ዙር ፖላንድ ኮይኑ። ነዛ መድረኽ ክዕወተላ ተገሚቱ ዝነበረ ዴንማርካዊ ኣባል ቲም ቪዝማ ዮናስ ቪንጋርድ ድማ ብ9 ካልኢታት ድሒሩ ካልኣይ፣ ኣባል UAE ኦስትርያዊ ፌሊክስ ግሮስ ቻርተር ድማ ብ15 ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዱ ዝርከብ ኣባል ኣስታና ካዛክስታን ሄኖክ ሙሉ ብርሃን ብ2 ደቂቕን 33 ካልኢትን ድሒሩ መበል 61 ተርታ ሒዙ ውድድሩ ዛዚሙ። በዚ መሰረት ዴንማርካዊ ዮናስ ቪንጌጋርድ ብ4 ሰዓትን 1 ደቂቕን 27 ካልኢትን መሪሕነት ዙር ፖላንድ ተረኪቡ። ሆላንዳዊ ዊኮ ኬልደርማን ብ24 ካልኢት ድሒሩ ይስዕቦ። ኢጣልያዊ ኣባል UAE ዲያጎ ኡሉሲ ብ25 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉ ብርሃን ብ3 ደቂቕን 45 ካልኢትን ድሒሩ መበል 48 ተርታ ሒዙ ኣሎ። ብነጥቢ ዮናስ ቪንጊጋርድ ብናይ ዓቐብ፣ ፖላንዳዊ ሚካኤል ፓሉታ፣ ብጋንታ ድማ ዩናይትድ ኣረብያን ኤምሬትስ ቀዳሞት ኮይኖም ይመርሑ ኣለዉ። ዙር ፖላንድ ረቡዕ 14 ነሓሰ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 156.5 ኪሎ ሜተር ዝርሕቀት ውድድር ከካይዱ እዮም። ወሰደ፣ ንበዓል ስረ፣ ወሰደ፣ ንበዓል ስረ፣ ወሰደ። ዝሓለፈ ዓመት ንጀርመናውያን ክለባት ቦሩስያ ዶርትመንድን ባየር ለቨርኩሰንን ረቲዐን ጽዋእ ቻምፒዮንስ ሊግን ኤሮፕያን ሊግን ዝዓተራ ሪያል ማድሪድን ኣታላንታን ረቡዕ ኣብ ፖላንድ ዋርሳው ንዋንጫ ሱፐር ካፕ መን ዓተረ ክፋለማ እየን። ሪያል ማድሪድ ንሻድሻይ ዓወት ሱፐር ካፕ ብምልዓል ክብረ ወሰን ንምጭባጥ እያ ናብ ዝግጥም ክትኣቱ። ሪያል ማድሪድ ምስ ቀንዲ መቐናቕንታ ባርሴሎናን ኢጣልያዊት ኤሲ ሚላንን ብማዕረ ሓሙሽተ ግዜ ንዋንጫ ሱፐር ካፕ ኢዳ ከተንብረላ ክኢላ እያ። ኣብዚ ናይ ረቡዕ ጸወታ ንኣታላንታ ረቲዓ ነታ ዋንጫ ዋንነታ ምስ እትገብራ ድማ ብሽዱሽተ ዓወታት ሱፐር ካፕ ነቲ ክብረ ወሰን ናብ ብሕታ ክትገብሮ እያ። ብመንገዲ ዓወት ቻምፒዮንስ ሊግ ኤውሮጳ መበል 13 ጽውኡ ከም ኣሰልጣኒ ሪያል ማድሪድ ዝዓተረ ካርሎ ኣንቸሎቲ እውን ኣብዚ ግጥም ክዕወት ተኽኢሉ ብ14 ዋናጩ ምስቲ ኣብ ታሪኽ ሪያል ማድሪድ ዝበዝሐ ዋናጩ ብምዕታር ክብረ ወሰን ሒዙ ዝርከብ ሚጌል ሙኖዝ ክመዓራረ እዩ። ብዘይካዚ ኣንቸሎቲ ነቲ ንዋንጫ ሱፐር ካፕ ኣርባዕተ ግዜ ዓቲሩ ተመዓራሪዎ ዝርከብ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ በሊጹ ንዋንጫ ሱፐር ካፕ ሓሙሽተ ግዜ ዝዓተራ ብሕታዊ ኣሰልጣኒ ዝብል ክብሪ ክዓትር እዩ። ሪያል ማድሪድ ናይ ዝሓለፈ ዓመተ ውድድር ብብሉጽ ቁመና ዛዚማ ትኣትዎ ዘላ ፋልማይ ተወዳዳሪ ግጥማ እዩ። ሪያል ማድሪድ ኣብ ናይ መወዳእታ 26 ግጥማት ኣይተረትዐትን። ኣብ 17 ተዓዊታ፣ ኣብ ትሽዓተ ድማ ማዕረ ተፈላልያ። ናይ መወዳእታ ስዕረት ሪያል ማድሪድ ኣብ ወርሒ ጥሪ ናይዚ ዓመት ኣብ ግጥም ኮፓ ደል ረይ ብኣትለቲኮ ማድሪድ ዝወረዳ ናይ 4 ብ2 ስዕረት እዩ። ኣብዚ ግጥም ሓድሽ ፈራሚ ሪያል ማድሪድ ኬልያን ምባፐ ብማልያ ሓዳስ ክለቡ ናይ ፈለማ ተወዳዳሪ ጸወትኡ ከካይድ ትጽቢት ይግበር። ናይ መወዳእታ ተጻዋታይ ማድሪድ ኣብ ፋልማይ ጸወትኡ ሸቶ ዘመዝገበ እንግሊዛዊ ጁድ ቤሊንግሃም እዩ። ቤሊንግሃም ዝሓለፈ ዓመት ካብ ቦሩስያ ዶርትመንድ ናብ ማድሪድ ድሕሪ ምጽንባሩ ኣብ ፋልማይ ጸወትኡ ኣንጻር ኣትለቲኮ ቢልባኦ ሸቶ ምምዝጋቡ ኣይርሳዕን። ኣብ ናይ ዋንጫ ጸወታ ብሉጽ ዝበሃል ክብረ ወሰን ዘለዎ ኬልያን ምባፐ ብደረጃ ሃገራዊት ጋንታን ብደረጃ ክለብን ኣብ ዘካየዶም 11 ናይ ፍጻመ ግጥማት ሸሞንተ ሸቶ ኣመዝጊቡ ኣሎ። ካልእ ተጻዋታይ ንዓበይቲ ግጥማት ብዝግባእ ዘስተማቕሮ ብራዚላዊ ናይ ክንፊ ኣጥቃዓይ ቪኒሲየስ ጁኒየር እዩ። ቪኒሲየስ ንሪያል ማድሪድ ወኪሉ ኣብ ዘካየዶም 10 ናይ ፍጻመ ግጥማት ሸውዓተ ሸቶን ሰለስተ ቀረብን ብምግባር ኣብ 10 ሸቶ ኣስተዋጽኦ ገይሩ ኣሎ። መፋልምቲ ሪያል ማድሪድ ኮይና ቀሪባ ዘላ ኣታላንታ ኣብ ታሪኻ ንፈለማ ግዜ ኣብ ግጥማት ፍጻመ ዩኤፋ ሱፐር ካፕ ክትጽመድ እያ። ኣታላንታ ዝሓለፈ ዓመተ ውድድር ነታ ኣብ መድረኽ ቡንደስሊጋ ስዕረት ከይቀመሰት ዘውዲ ሻምፒዮን ዝደፍአት ባየር ሌቨርኩሰን 3-0 ረቲዓ ፋልማይ ኤውሮጳዊ ዓወታ ምዕታራ ናይ ቅድሚ ሰለስተ ኣዋርሕ ተዘክሮታት እዩ። ኣብ እዋኑ 66 ዓመትን 117 መዓልታትን መሊኡ ዝነበረ ኣሰልጣኒ ኣታላንታ ጂያን ፒየሮ ጋስፔሪኒ ንራይሞን ጌታለስ፣ ዩፕ ሄንክስ፣ ኣሌክስ ፈርጉሰን ስዒቡ ራብዓይ ብዕድመ ዝዓበየ ዕዉት ኤውሮጳዊ ውድድር ኮይኑ እዩ። ጋስፔሪኒ ንኣታላንታ መሪሑ ኣብ ዘካየዶም ኣርባዕተ ናይ ፍጻመ ግጥማት ዓወት ኤውሮፕያን ሊግ ናይ ፈለማ ዓወቱ እያ። ጋስፔሪኒ ኣቐዲሙ ኣብ ሰለስተ ኣጋጣሚታት ንኣታላንታ ሒዙ ኣብ ፍጻመ ኮፓ ኢታልያ ክበጽሕ እኳ እንተኸኣለ ኣብ ሰለስቲኡ ግን ከይሰመረሉ እዩ ተሪፉ። ኣታላንታን ሪያል ማድሪድን ኣብ ታሪኸን ሳልሳይ ግዜአን ኣብ ተወዳዳሪ ግጥም ክራኸባ እየን። እዘን ክልተ ክለባት ኣቐዲመን ኣብ ናይ ዙር 16 ግጥማት ቻምፒዮንስ ሊግ ኤውሮጳ ዓመተ ውድድር 2020-21 ተራኺበን ዝነበራ ኮይነን፣ ማድሪድ ኣብ ቤርጋሞ 1-0፣ ኣብ ግዝያዊ ስታድዮም ዝነበረ ኣልፍሬዶ ስቴፋኖ ድማ 3-1 ብምዕዋት ላዕለዋይ ኢድ ሒዛ ምንባራ ኣይርሳዕን። እስጳኛዊትን ኢጣልያውያን ክለባት ኣብ ግጥም ፍጻመ ሱፐር ካፕ ክራኸባ ድሕሪ 2010 ንፈለማ ግዜ እዩ። ኣብ 2010 ኣትለቲኮ ማድሪድን ኢንተር ሚላንን ኣብ ሞናኮ ኣብ ዘካየዶ ናይ ፍጻመ ጸወታ ሱፐር ካፕ፣ ኣትለቲኮ ማድሪድ 2-0 ተዓዊታ ነታ ዋንጫ ናብ እስጳኛ ኣቕኒዓታ ምንባራ ዝዝከር እዩ። ኦፕታ ሱፐር ኮምፒውተር ንሪያል ማድሪድ 59.7 ሚእታዊት ናይ ዓወት ተኽእሎ ክትህባ እንከላ፣ ንኣታላንታ ድማ 19.1 ሚእታዊት ናይ ምዕዋት ተኽእሎ ከም ዘለዋ ሓቢራ ኣላ። እንግሊዛዊ ናይ ክንፊ ኣጥቃዓይ ቸልሲ ኮል ፓልመር፣ ከም መርኣያ ናይቲ ዝሓለፈ ዓመት ዘርኣዮ ብሉጽ ቁመና ኣብ መሃይኡ ምምሕያሽ ዘለዎ ሓድሽ ናይ ክልተ ዓመታት ውዕል ከቲሙ። ፓልመር ዝሓለፈ ዓመት ካብ ማንቸስተር ሲቲ ብ40 ሚልዮን ፓውንድ እግሩ ኣብ ስታምፎርድ ብሪጅ ድሕሪ ምርጋጹ ብብዝሒ ሸቶን ቀረብን ዝዳርጎ ተጻዋታይ ኣይረኸበን። ከም ውጽኢቱ ድማ ኣባል ሃገራዊት ጋንታ እንግሊዝ ብምዃን ኣብቲ ብየንጋዲት ሃገር ጀርመን ዝተኻየደን ብዓወት ስጳኛ መዛዘሚ ዝረኸበ ዋንጫ ኤውሮጳ ናይ ምስላፍ ዕድል ረኺቡ። ፓልመር ዝሓለፈ ዓመተ ስፖርት 15 ቀረብ ዝርከብዎም 25 ሸቶ ድሕሪ ምምዝጋቡ ሓደ ካብ ወሰንቲ ተጻወትቲ እቲ ሊግ ምዃኑ ኣረጋጊጹ እዩ። ፓልመር ዝሓለፈ ክረምቲ ናብ ቸልሲ ድሕሪ ምጽንባሩ ናይ ሸውዓተ ዓመታት ምስ ዝተወሰኸ ሓደ ዓመት ኮንትራት እዩ ከቲሙ ነይሩ። በዚ ሓድሽ ውዕል መሰረት ድማ ኮል ፓልመር ክሳብ 2033 ንትሽዓተ ዓመታት ብዝተመሓየሸ መሃያ ኣብ ቸልሲ ክጸንሕ ተሰማሚዑ ኣሎ። ኣብ ዕረፍቲ ብምጽንሑ ኣብ ዝኾነ ምሕዝነታዊ ግጥም ክለቡ ዘይተሰለፈ ኮል ፓልመር፣ ሰንበት ክለቡ ቸልሲ ኣንጻር ማንቸስተር ሲቲ ኣብ እተካይዶ ግጥም ፕሪምየር ሊግ ግን እጃሙ ንምብርካት ድሉው ኣሎ። ወኪል ኡራጋያዊ ማኑኤል ኡጋርተ፣ ፖርቱጋላዊ ሆርጌ መንደዝ ብዋጋ ተረሓሒቐን ንዝርከባ ፒኤስጂን ማንቸስተር ዩናይትድን ንምቅርራብ ናብ እንግሊዝ ከም ዝተጓዕዘ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ገሊጹ። ማንቸስተር ዩናይትድ መስመር ምክፍፋላ ንምህዳስ ኣብዚ ክረምቲ ንኡጋርተ ንምፍራም ምስ ፒኤስጂ ኣብ ቀጻሊ ርክባት እኳ እንተጸንሐት፣ ፒኤስጂ ዝሓተተቶ 51 ሚልዮን ፓውንድ ክትከፍል ፍቓደኛ ብዘይምዃና ግን እቲ መስርሕ ክዝሕል እዩ ተገዲዱ። ኣብዚ እዋን ንዓሚሉ ውሑስ ቦታ ከጣጥሕ ሓላፍነት ተሰኪሙ ዝርከብ መንደዝ ድማ ንክልቲኤን ክለባት ንምቅርራብ ናብ ከተማ ማንቸስተር ከም ዝኣተወ እዩ ሮማኖ ገሊጹ። ፒኤስጂ መስኮት ምስግጋር ተጻወትቲ ቅድሚ ምዕጻዉ፣ እቲ ምስ ማንቸስተር ዩናይትድ ውልቃዊ ስምምዓት ዝኣሰረ ኡጋርተ ካብ ጋንታ ወጺኡ ክትርእዮ እዩ ባህጋ። መንደዝ ኣብዚ ናይ እንግሊዝ ጉዕዞኡ እንተላይ ናብ ጃኦ ፌሊክስ ናብ ቸልሲ ዝግዕዘሉ መንገዲ ንምጽራግ ድርብ ስራሕ ሒዙ ናብ እንግሊዝ ተላኢኹ ከም ዘሎ እዩ ሮማኖ ወሲኹ ጽሒፉ። ማንቸስተር ሲቲ ምስ ናይ ክንፊ ኣጥቃዓይ ሊቨርፑል ኮሎምቢያዊ ሉዊስ ዲያዝ ብውልቂ ደረጃ ተሰማሚዓ ዝብል ዜና ካብ ክውንነት ዝረሓቐ ምዃኑ ተገሊጹ። ማንቸስተር ሲቲ ንጁልያን ኣልቫረዝ ናብ ኣትሌቲኮ ማድሪድ ድሕሪ ምሻጣ፣ መተካእትኡ ተጻዋታይ ናብ መሳርዓ ክትጽንብር ትሰርሕ ከም ዘላ ናይ ኣደባባይ ዜና ኮይኑ ምህላዉ ዝፍለጥ እዩ። ኤል ቸሪንጊቶ ዝተባህለት ስጳኛዊት መርበብ ሓበሬታ ሊቨርፑል ከም መተካእታ ጁልያን ኣልቫረዝ ንኮሎምቢያዊ ናይ ክንፊ ኣጥቃዓይ ሊቨርፑል ሉዊስ ዲያዝ ንሓሙሽተ ዓመታት ምስኣ ከተጻውቶ ከም ዝተሰማምዐት ዝሕብር ዜና ኣጋዊሓ። እታ መርበብ ሓበሬታ ወሲኻ ማንቸስተር ሲቲ ንሊቨርፑል ንምእማን ክሳብ 70 ሚልዮን ኤሮ ሰሊዓ ምህላዋ እውን ወሲኻ ገሊጻ። ክኢላ መስርሕ ምስግጋር ተጻወትቲ ጄምስ ፕሪስ ግን ኣብ መንጎ ማን ሲቲን ሉዊስ ዲያዝን ዝኾነ ዝተገብረ ርክብ ከም ዘየለን ዲያዝ ኣባል መሳርዕ ሓድሽ ኣሰልጣኒ ኣርነ ስሎት ብምዃን ንሓድሽ ዓመተ ውድድር ንምጅማር ድሉው ምህላውን ገሊጹ። ኣትለቲኮ ማድሪድ ንፈረንሳዊ ኣከፋፋሊ ስዑዳዊት ክለብ ኣል ኢትሓድ ንጎሎ ካንተ ናብ ዋንዳ ሜትሮፖሊታኖ ንምግዓዝ ትሰርሕ ከም ዘላ ትራይባል ፉትቦል ንሬቤሎ ዝተባህለት ማዕከን ዜና ብምጥቃስ ሓቢራ። ከም መግለጺ እታ ማዕከን ዜና፣ ኣትለቲኮ 10 ሚልዮን ኤሮ ትኸፍል እንተኾይና፣ ንካንተ ንምውሳዱ ዝኾነ ዝዕንቅጻ ነገር ከም ዘይብላ በታ ስዑድ ዓረባዊት ጋንታ ከም ዝተሓበራ ገሊጻ። ነዚ ዝተረድአት ኣትለቲኮ ማድሪድ ምስ ወኪሉ ዝኾነ ሓዉ ርክባት ተካይድ ከም ዘላ ተገሊጹ። ንመስርሕ ካንተ ክዕንቅጾ ዝኽእል ሰሙናዊ ዝኽፈሎ መሃያ እዩ። ካንተ ናብ ኣትለቲኮ ዝገብሮ መስርሕ ተፈጻሚ ክኸውን ዝኽእል ካብቲ ኣብዚ እዋን ኣብ ኣል ኢትሓድ ዝወስዶ ዘሎ መጠን ደሞዝ ምስ ዝንኪ ጥራይ እዩ። ምስ ናይ ክንፊ ኣጥቃዕታ ጃዶን ሳንቾን ኣንቶንን ክትፈላለ ከም እትኽእል እትሕመ ማንቸስተር ዩናይትድ፣ ነቲ ኣብ ባርሴሎና ብጽላሎት ላሚን ያማል ተሸፊኑ ዝርከብ ራፊንሃ ናይ ምዕዳግ ሓሳብ ከም ዘለዋ ተገሊጹ። ባርሴሎና ኣፈሪማቶም ንዘላ ሓደስቲ ተጻወትቲ ከተመዝግቦም እንተኾይና፣ ኣቐዲማ መሳርዓ ምስ እተጻርዩ። ማንቸስተር ዩናይትድ 51 ሚልዮን ፓውንድ ዝሓዘ ጠለብ ኣብ ጣውላ ምስ እተቕርብ፣ ብዘይ ዝኾነ ጸገማት ንራፊንሃ ናይ ምዕዳግ ተኽእሎ ከም ዘለዋ ጎል.ኮም ገሊጻ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ ሰላም።